መጽሐፍ رومي نايز ملأخت صحافي باولوس إيو إذا ملأخت صحافة بزحات أحزاب زركبو زنبرو أبرم زنبرت بيت كريستيان مؤمنان إيو أبزا بيت كريستيان زنبرو وحدات أيهود دما نيرم إيوم أما ملأخت رومي باولوس كم كند حساب نفترة السب كله نأيهودم كوننا أحزاب معرز توهبم نايجزابير دهنتن صدقن مالت مسارتها وانجيل إيو حد السبات نايمل اكتب مريح حساب بأمنت مصداق كم زخونه اقاته ملكتو بنا كابز السفح حسابات باولوس كند زعبا غير غليصوا له باولوس املقتو بالزبغسو حسابات نايدك سبات منفساوي كونت بمتقاسيو ايهود كونه احزاب حتيتنياتات مخانم دحنت بكريستوس يسوس ترايو ازلما امسقل بزتفصمناي بجانت سراح قاب اغزابير فقرن محرتن استرخبايو دحنت زركب دما بأمنت كون كله ناي أبراهام مسالنت كم انرئو اغزابير مسل كل غزيت زغبرو ركب بزمن قد بأمنت ايو دحنت ناي مجمريا ناي كريستيان هيوت تمكرو كم مخانو متن اماني كاب حقيات كاب حقن موتن بخماي نصا كم زوص ازي ناصنتنا اماني زوهب اماني بكريستوس موتن تنساين بزهلو حبرتن منفس قدس ابلبو حدير زهبو حيل كمي كم زخونه باولوس درجه بدرجه يبرهرهو منم اكو ابز زمن ابزي مؤمن كنتات وشتي تهالو امبر بناي اغزابير ناي مدحان مدب وشتي اسرائيل بوتا كم زلو ايزارب اب معرف 11 قطر 26 ملكتو كدمدم كله امنتي كلهم ابيت كرسان كنا اب عالم وشتي بسناي سنه مغبار امنتهم تغباراوي نخغبرو نمتحسساب ايو باولوس كملختاتو ماكل ناي وانجيل تحستو نحج خونه نزمت زمن زهبو ترغم كملخت رومي بعمقت زبرهرهو يلن زتصحف العلماء باولوس نرماويان نغزا رسو نخفالتن ناي ملؤتو ابلنت قدمه يغعزون مهابن يتصحفو اتقند قال املخت رومي معرف 5 قطر 1 زل خوينو ام بارس بامنت كاب صدقنا مس املاخ بغويتا يسوس كريستوس سلام يحلونا مصحف رومي ملختي انت انبيبنايو توفاينتك اب كريستوس بمفتان مسكالوت امنتي اب تاكل كريستوس زلو طعي حبرت نمر اين عبي ترغم زلو مصحف ايو ازرعنا يدحر بايتان نيملت باولوس ناب سبرمي خوينو معرف حدا قطري حدا باولوس باريا يسوس كريستوس حواريا كون تتصوعه نونجل املاخ تفلي اقدمو بنبياتو اب قدسات صحفات زتصفو بزعبا ودو بسغا كابزر داويت التولده نسو يسوس كريستوس غويتانا كموتات بمتنساو من منفس قدسنا ود املاخ مخانو بحيل تغاده سلسمو اب كلهم احزاب مئزاز امنت كنتكل وصغان حواريانتن اتقبلنا نسخاتم كامساتاتم صوعات يسوس كريستوس يهم أبرومين زلهم صوعتن قدسانن فورات أملاخ كلاتكم كاب أبونا أملاخن كاب قويتانا يسوس كريستوسن صغان سلامن يحلهم صلوت مسكانا قطر شمانته امنتكم اب كل عالم سلا التوريت قدمي كله بزعبا كلاتكم ناملاخي بيسوس كريستوس امسكنوا الله نمصنعكم قال منفساو هبتكم اولكم كريكم انافق الله مالت بتا اب حدنا زلا امنت ناتكم ناتين اباهم مساخم من تكنت صنانعسي بزي مقراط كم زحسبكم بفؤاد املاخ انت سلطنس بقال مقدي اب موداتنا بخاتكم كمص بصلوتي كل ساعه كم زلمن اتبوانجل ودو بمنفسي زغلغلو املاخ يمسكر لي ايو ابتم حواتي كمتي ابتم كالوت احزاب ابخاتكم فرا من تكركبسي نبخاتكم نممصا مخري كم زقرصكو كساع حجنا كم تخلكلكو كتفلطو فتو الله نصرعويانن نخالوت احزابن للباماتن عياسون ادالوني سلازي بناي رئيسي ابرمين زلهم وانجيل كسبكلكم تدالي الله الوانجيل حيل እግዚአብሔር እዩ ቁጥር 16 ወንጌል ቅድምና አይሁዳዊ ከምኡን ንጽርአዊ ንዝአምን ዘበለ ኩሉ ኃይል አምላኽ ንምድሓን እሞ በወንጌል አይሐፍርን ከምቲ ጽሑፍ ጻድቅ ግና በእምነት ይነብር ዝብል እቲ ጽድቂ አምላኽ ካብ እምነትና በእምነት ብኡ ይጋሃድ እዩ ክፍአት ደቅ ሰብ ቁጥር 18 ቁጣ
ወይከዓ ኣምላኽ ካብ ሰማይ ኣብ ረሲእነትን ዓመፃ ዘበለ ኩሉን ነቲ ሓቂ ብዓመፃ ኣብ ዝኸድንዎ ሰባት ይግለጽ እዩ። ኣምላኽ ገሊጽሎም እዩ እሞ እቲ ብዛዕባ ኣምላኽ ዝፍለጥ ዘበለት ኣባታቶም ጉልጽ እዩ። ዘማኸንዎም ምእንቲ ክስኡንስ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይርአ ባህርዩ እዚ ከዓ እቲ ናይ ዘለዓለም ሓይሉን መለኮቱን ኣጸቢቑ ይርአ። ግና ኸነ ኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘይኽበርዎን ዘይመስገንዎን ብሓሳቦም ኮንቱ ኾኑ። እቲ ዘየስተውዕል ልቦም እውን ጸልመተ። ለባማት ኢና እናበሉ ዓሸው እሞ ንኽብሪ እቲ ዘይሓልፍ ኣምላኽ ናብ ምስሊ ሓላፊ ሰብን ዕዋፍን 4 መሓውር ዘለዎም እንስሳን ለመም ዝብልን ንዝመስል ለወጥዎ። ቁፅሪ 24-25 ነቲ ሓቂ ኣምላኽ ናብ ሓሶት ስለ ዝለወጥዎ ኣብ ክንዲ ፈጣሪ ንሱ ንዘለዓለም እተባረኸ እዩ። ኣሜን። ንፍጡር ስለ ዘምለኹን ዘገልገሉን ኣምላኽ ከዓ ስጋ ሕድሕዶም ክሕስሩ ብትምኒት ልቦም ንርኽሰት ኣሕሊፉ ሃቦም። ስለዚ ኣምላኽ ንዘነውር ፍትወት ኣሕሊፉ ሃቦም። ደቂ ኣንስቲኦም ነቲ ናይ ባሕሪ ተራኽቦአን ናብ ናይ ዘይባሕርየን ለወጣኦ። እቶም ተባዕትዮ እውን ከምኡ እቲ ናይ ባሕሪ ምርኻብ ጓል ኣንስተይቲ ሓዲጎም ኣብ ንሓድሕዶም ብትምኒቶም ረሰኑ። ሰብኡት ኣብ ሰብኡት ነውር ገበሩ፣ ግቡዕ ዓስቢ ስሕተቶም ከዓ ኣብ ርእሶም ተቐበሉ። ቁፅሪ 28 ከምቲ ንኣምላኽ ኣብ ፍልጠቶም ክሕዝዎ ዘይቋጸርዎ ኣምላኽ ከዓ ከምኡ ዘይንቡር ክገብሩ ንሕሱር ኣእምሮ ኣሕሊፉ ሃቦም። ዓመፃ ዘበለ ሕሰም ስስዐ ክፍኣት ዝመልኦም ሙሉኣት ቅንኣት ቅትለት ባእሲ ተንኰል እከይ ማሕሾኽሾኽቲ ሓመይቲ ኣብ ኣምላኽ ጽሉኣት ገፋዕቲ ኩርዓት ተዛሃርቲ ተጣበብቲ እከይ ንወለዶም ዘይእዘዙ ደናቑርቲ ጠለምቲ ፍቕሪ ዘይብሎም ዘይድንግጹ እዚኣቶም ነቶም ከምዚ ዝበለ ዝገብሩ ሞት ከም ዝግብኦም ነቲ ቁኑዕ ፍርዲ ኣምላኽ እናፈለጥዎ ክነሰምሲ ምስቶም ዝገብርዎ ድማ ይሰምሩ ኣለዉ እምበር ዝገብርዎ ጥራይ ኣይኮኑን። መልእኽቲ ጳውሎስ ናብ ሰብ ሮሜ ምዕራፍ 2 ፍርዲ እግዚኣብሔር ቁፅሪ 1 ስለዚ ኣታ ትፈርድ ሰብ ዝኾንካ እንተኾንካ ነቲ ትፈርዶስ ትገብሮ ስለ ዘለኻ በቲ ንኻልእ ትፈርዶ ንርእስኻ ትኹንን ኣለኻ እሞ ምኽንያት የብልካን። ንሕናስ ኣብቶም ከም ዝበለ ዝገብሩ እቲ ፍርዲ ኣምላኽ ሓቂ ምዃኑ ንፈልጥ ኢና። ኣታት ኣብቶም ከም ዝበለ ዝገብሩ እትፈርድ በዓልኻ እውን እትገብሮ ሰብ ካብቲ ፍርዲ ኣምላኽ እትመልቕ ዶ ይመስለካ ኣሎ? ወይ ከዓ ሕያውነት ኣምላኽ ናብ ንስሓ ከም ዝስሕበካ ሰኣን ምፍላጥካስ ሃብቲ ሕያውነቱን ጽዋር ምዃኑን ዓቕልን ዶ ትንዕቕ ኣለኻ? ግናኸ ብትርኻን ብዘይ ምንሳሕ ልብኻን ነቲ ብመዓልቲ ቁጥዓን ምግላጽ ቁኑዕ ፍርዲ ኣምላኽን ዝወርድ ቁጥዓ ኣብ ርእስኻ ትእክብ ኣለኻ። ንሱ ንነፍሲ ወከፍ ከከም ግብሩ ክፈድዮ እዩ ማለት ነቶም ሰናይ እናገበሩ ተዓጊሶም ግርማን ክብርን ዘይምጥፋእን ዝደልዩ ናይ ዘለዓለም ሕይወት ክህቦም እዩ። ነቶም ንዓመፃ ዝእዘዙ እምበር ንሓቂ ዘይእዘዙ መሻረውቲ ግና ቁጥዓን መዓትን ክወርዶም እዩ። እከይት ንትገብር ዘበለት ኩላ ነፍሲ ሰብ ጭንቀትን ጸበባን ክወርዳ እዩ። ቅድም ንኣይሁዳዊ ከምኡ ኸዓ ንጽርዓዊ ሰናይ ንዝገብር ዘበለ ኩሉ ግና ግርማን ክብርን ሰላምን ክወሃቦ እዩ። ቅድም ንኣይሁዳዊ ከምኡ ኸዓ ንጽርዓዊ ኣብ ኣምላኽሲ ኣድልዎ ገጽ የልቦን። ሕጊ ሙሴ ምሕላው ኣየጽድቕን እዩ። ቁፅሪ 12-13 ኣቅድሚ ኣምላኽ እቶም ገበርቲ ሕጊ ደኣዮም ዝጸድቁ እምበር ሰማዕቲ ሕግስ ጻድቃን ኣይኮኑን እሞ እቶም ብዘይ ሕጊ ሓጢኣት ዝገበሩ ዘበሉ ብዘይ ሕጊ ክጠፍኡ እዮም። እቶም ሕጊ ከለዎም ሓጢኣት ዝገበሩ ዘበሉ ኩላቶም ከዓ በቲ ሕጊ ክፍረዱ እዮም። ቁፅሪ 14-15 እቶም ሕጊ ዘይብሎም ኣሕዛብ ሕልንኦም እናመስከረሎም ሓሳቦም እውን ንሓድሕዱ እናተኻሰሰ ወይስ እናተኸላኸለ
ግብሪ ሕጊ ኣብ ልቦም ጽሑፍ ምዃኑ የርእዩ ኣለዉ እሞ ነቲ ኣብ ሕጊ ዘሎ በባህርዮም ተደሪኾም ካብ ዝገብርዎስ ንሳቶም ሕጊ እንተዘይብሎም እኳ ንርእሶም ሕጊ እዮም። በታ ከም ወንጌለይ ገይሩ ኣምላኽ ነቲ ምስጢራት ሰብ ብኢየሱስ ክርስቶስ ዝፈርደላ መዓልቲ ከምኡ ክኸውን እዩ። ኣይሁድን ሕጊ ሙሴን ቁጽሪ 17 ግናኸ ንስኻ ኣይሁዳዊ እንተተባሃልካ ብሕጊ እንተተኣመንካ ብኣምላኽ እውን እንተተሓበንካ ፍቓዱ እንተፈለጥካ ካብ ሕጊ ተምሂርካውን እቲ ቕኑዕ መርሚርካ እንተፈለኻ መርሒ ዕውራት ኣብ ጸልማትን ዘለዉ ብርሃን ምዃንካውን ብርእስኻ እንተተኣመንካ ንስኻ ንዓያሹ መለበሚ ንቖልዑ መምህር ኣብ ሕጊ እውን ምስሊ ፍልጠትን ሓቅን ዘለካ ኢኻ እምበኣርሲ ኣታ ንኻልእ ትምህር ንርእስኻስ ኣይትምህራን ዲኻ? ኣታ ኣይትስረቑ ኢልካ እትሰብኽ በዓልኻ ዶ ትሰርቕ? ንስኻ ኣይትዘሙ እትብል በዓልኻ ዶ ትዝሙ? ንስኻ ጣዖት እትፍንፍን በዓልኻ ዶ ቤት መቕደስ ትሰርቕ? ከምቲ ብሰርኹም ስም ኣምላኽ ኣብ ማእከል ኣሕዛብ ይጽረፍ እዩ ዝብል ተጽሒፉ ዘሎ ኣታ ብሕጊ ትምካሕ ሕጊ ብምፍራስካ ዶ ንኣምላኽ ትሕስሮ ኣለኻ? ግዝረት ሕጊ እንተሓሉኻ ትጠቅም እያ እሞ ሕጊ እንተ ኣፍረስካ ግና እታ ግዝረትካ ዘይግዝረት እያ እትኸውን። እምበኣርሲ እቲ ዘይግዙር ነቲ ሕጊ ዝደልዮ ስርዓት እንተሓለዎ እቲ ዘይምግዛሩ ዶ ከም ግዝረት ኮይኑ ኣይቁጸረሉን እዩ። እቲ ካብ ባህርዩ ዘይግዙር ክነሱ ሕጊ ዝሕሉ ናኻ ብፊደልን ብግዝረትን ሕጊ ንተፍርስ ክፈርደካ እዩ። ብዝርአ ኣይሁዳዊ ምዃን ኣይሁዳዊ ኣይኮነን እሞ እታ ብዝርአ ኣብ ስጋ ትግበር ግዝረት እውን ግዝረት ኣይኮነትን። እቲ ብውሽጡ ኣይሁዳዊ ዝኾነ ግና ንሱ ኣይሁዳዊ እዩ። እታ ግዝረት ከዓ ግዝረት ልቢ ብመንፈስ እያ እምበር ብፊደል ኣይኮነትን። እቲ ንእድኦ እውን ካብ ኣምላኽ እዩ እምበር ካብ ሰብ ኣይኮነን። መልእኽቲ ጳውሎስ ናብ ሰብ ሮሜ ምዕራፍ 3 ኣይሁድ ብዘይ ምእማኖም ከም ዝበደሉ ቁጽሪ 1 እምበኣርሲ ኣይሁዳዊ ደኣ እንታይ እዩ ረብሓኡ? ጥቕሚ ግዝረትሲ እንታይ እዩ? ብኹሉ ወገን ብዙሕ እዩ። ቅድሚ ኹሉ ቃል ኣምላኽ ናታቶም ሕድሪ ተውሂብዎም እዩ። ሓያሎ ካባታቶም ዘይእሙናት እንተኾኑ ግዲ እንታይ እዩ? እቲ ዘይእሙናት ምዃኖም ዶ ነቲ ናይ ኣምላኽ እሙንነት ኮንቲ ይገብሮ እዩ? ያ ኣይፋሉን። ከምቲ ብቓላትካ ክትጸድቕ ምስ ዝፈረደካውን ክትረትዕ ኢኻ ዝብል ጽሑፍ ደኣ ኣምላኽ ሓቀኛ ምዃኑ ኩሉ ሰብ ግና ሓሳዊ ምዃኑ ይረኸብ። እቲ ዓመፃናስ ጽድቂ ኣምላኽ ዘርኢ ካብ ኮነኸ እንታይ ንበል? ኣምላኽ ቁጣዕኡ ምስ ዘውርድሲ ዓማፅ ድዩ ከም ኣዘራርባ ሰብ እዛረብ ኣለኹ? ኣይፋሉን። ከመይ ኢሉ ደኣ ኣምላኽ ንዓለም መፈረዳ? እቲ ሓቂ ኣምላኽ በቲ ሓሶተይ ንኽብሩ ካብ ወሰኸ ስለምንታይ ደኣ ኣነ ከም ሓጥእ ኮይነ ዝፍረድ? ከመይ ደኣ ከምቲ ዝጸርፉናን ገሊኦም እውን ጽቡቕ ምእንቲ ክመጽእሲ ክፉእ እንግበር ከም እንብል ዝብሉናን ዘይንገብር ደይን ነዚኣቶም ቁኑዕ እዩ። ቁጽሪ 9 እንታይ ደኣ እዩ ካባታቶም ንሕሸሉ ዶ ኣሎና? ሓንቲ እኳ ኣይሁድ ኮኑ ወይ ጽርኣውያን ኩላቶም ትሕቲ ሓጢኣት ምዃኖም ቅድም ከሲስና ኣሎና። ከምኡውን ተጽሒፉ ኣሎ፣ ሓደ እኳ ጻድቕ የልቦን፣ ሓደ እኳ ዘስተብህል የልቦን፣ ሓደ እኳ ንኣምላኽ ዝደልዮ የልቦን። ኩላቶም ዘንበሉ፣ ኩላቶም ሓቢሮም ዘይጠቕሙ ኾኑ፣ ጽቡቕ ዝገብር የልቦን፣ ሓደ እኳ የልቦን። ጐረሮም ክፉት መቓብር እዩ፣ ብልሳውንቶም ይትብሩ፣ ኣብ ትሕቲ ኸናፍሮም ዕንዚ መንደልቶ ኣሎ። ኣፎም መርገምን ምረን ሙሉእ እዩ፣ ኣእጋሮም ንምፍሳስ ደም ቁልጥፍ እዩ። ኣብ መገዶም ጥፍኣትን ጸበባን ኣሎ፣ ንመገዲ ሰላም ከዓ ኣይፈልጥዋን እዮም። ኣብ ቅድሚ ዒንቶም እውን ፍርሃት ኣምላኽ የልቦን። ቁጽሪ 19 ግናኸ ኩሉ ኣፍ ምእንቲ ክዕጾ ኩሉ ዓለም እውን ትሕቲ ፍርዲ ኣምላኽ ክትከውንሲ እቲ ሕጊ ዝብሎ ዘበለ ነቶም ኣብ ትሕቲ ሕጊ ዘለዉ ከም ዝዛረቦም ንፈልጥ ኢና። ሕጊስ ሓጢኣት እዩ ዘፍልጥ እሞ ስለዚ ሥጋ ዝለበሰ ኩሉ ኣብ ቅድሚኡ ብግብሪ ሕጊ ዝጸድቕ የልቦን።
እግዚአብሔር ከመይ ገይሩ ከም ዘጽድቕ ቁጽሪ 21 ሕጅግና እቲ ብሕግን ነቢያትን እተመስከረሉ ጽድቂ ኣምላኽ ብዘይ ሕጊ ተገልጸ ማለት ጽድቂ ኣምላኽ ብምእማን ብኢየሱስ ክርስቶስ ንዝኣምኑ ኩላቶም እዩ በዚ ሌላን ጉሌላን የልቦን እሞ ኩሎም ሓጢኦም ክብሪ ኣምላኽ ውን ስኢኖም በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸጋኡ ይጸድቁ ንኡኡ ከዓ ነቲ ቀደም ብትዕግስቲ ኣምላኽ እተገብረ ሓጢአት ይሕለፍ ስለ ዝሓደጎ ኣምላኽ ጽድቁ ምእንቲ ኸርኢ በእምነት ብደሙ መተዓረቕ ገይሩ ኣቆሞ ንሱ ጻድቕ ክኸውን ካብ እምነት ኢየሱስ ንዝበለውን ከጽድቕ ሕጂ ኣብዚ ዘመን እዚ ጽድቁ ክግለጽ እዩ ቁጽሪ 27 ምሕባን ደኣበይ ኣሎ ተሪፉ በየናይ ሕጊ ብሕጊ ግብሪ ዶ ኣይኮነን ብሕጊ እምነት ዳ እዩ ስለዚ ከዓ ሰብ ብዘይ ግብሪ ሕጊ ብእምነት ከም ዝጸድቕ ንብል ኣሎና ወይስ ኣምላኽ ናይ ኣይሁድ ኣምላኽ ጥራይ ድዩ ኣምላኽ ኣሕዛብሲ ኣይኮነን ዶ እቲ ንጉዙር ካብ እምነት ንዘይግዙሩን ብእምነት ዘጽድቕ ኣምላኽ ሓደ ስለ ዝኾነ እወ ናይ ኣሕዛብ እውን እባ እዩ እምበኣርስን ሕጊ ዶ ብእምነት ነፍርሶ ኣሎና የኣይፋልናን ንሕግስ እባ ነደልድሎ ደኣ ኣሎና መልእኽቲ ጳውሎስ ናብ ሰብ ሮሜ ምዕራፍ 4 አብርሃም በእምነት ከም ዝጸደቐ ቁጽሪ 1 እምበኣርሲ አብርሃም ኣቦና ብስጋ እንታይ ረኺቡ ክንብል ኢና አብርሃም ብግብሪ ጸዲቑ እንተ ዝኸውንሲ ገለ ዝምክሓሉ ምረኸበ ነይሩ ኣቅድሚ ኣምላኽ ግና ኣይኮነን እቲ ጽሑፍ ከእንታይ ይብል አብርሃም ብኣምላኽ ኣመነ እሞ እዚ ንጽድቂ ኮይኑ ተቖጽረሉ ነቲ ዝገብር ግና ዓስቡ ከም ዕዳ ኮይኑ እዩ እምበር ከም ጸጋ ኣይኮነን ዝቝጸረሉ ነቲ በቲ ንሓጥእ ዘጽድቕ ዝኣምን እምበር ዘይገብር ግና እታ እምነቱ ንጽድቂ ትቝጸረሉ እያ ዳዊት ከዓ ነቲ ኣምላኽ ብዘይ ግብሪ ጽድቂ ዝቈጽረሉ ሰብ ብፁዕ እዩ ከም ዝብሎ እቶም ዓመፆም እትሓድገሎም ሓጢኣቶም እውን እትኸድነሎም ብፁዓን እዮም ኣምላኽ ሓጢኣቱ ዘይቈጽረሉ ሰብ ብፁዕ እዩ ቁጽሪ 9 እምበር ከን አብርሃም እታ እምነቱ ጽድቂ ኮይና ተቖጸረትሉ ንብል ኣሎና እሞ እዛ ብጽዕና እዚኣ ንጉዙራት ጥራይ ድያ ወይስ ንዘይተገዝሩውን ከመይ ኢላኸ እያ እተቖጸረትሉ ብግዝረት ኮሎ ድያ ወይስ ብዘይ ግዝረት ብዘይ ግዝረት ኮሎ እያ እምበር ብግዝረት ኮሎ ሳይኮነትን ነቶም ጽድቂ ምእንቲ ክቖጽረሎም ኢሎም ከይተገዝሩ ከለዉ ዝኣምኑ ኩሎም ኣቦኦም ምእንቲ ክኸውንሲ ማሕተም እታ ብዘይ ግዝረት ኮሎ ዝረኸባ ጽድቂ እምነት ናይ ግዝረት መፈለጥታ ተቐበለ ኣቦ ግዝራቱን ክኸውን ማለት ነታ ንአብርሃም ኣቦና ብዘይ ግዝረት ኮሎ ዝነበረቶ እምነት ኣሰራ ንዝኸዱ እምበር ካብ ግዝረት ንዝበሉ ጥራይ ኣይኮነን ተስፋ እግዚአብሔር ብእምነት ከም ዝርከብ ቁጽሪ 13 እታ ንአብርሃም ወይስ ንዘርኡ ወራሲ ዓለም ምንቲ ክኸውን እተዋህበቶ ተስፋ ብጽድቂ እምነት እያ እምበር ብሕጊ ኣይኮነትን እሞ እቶም ካብ ሕጊ ዝኾኑ እንተ ዝወርሱስ እምነት ኮንቱ ምኾነት እታ ተስፋውን ምተጠልመት ነይራ እቲ ሕጊስ ቁጣዓ እዩ ዘምጽእ እሞ ኣብቲ ሕጊ ዘይብሉ ግና ኣብኡ ምፍራስ እውን የልቦን ስለዚ ካብ እምነት አብርሃም ዝኾነ ኩሉ ዘርኢ ከዓ እዩ እምበር ካብ ሕጊ ንዝኾነ ጥራይ ኣይኮነን እታ ተስፋ ክትጸንዕ ብጸጋ ምእንቲ ክኸውንሲ ብእምነት እዩ ዝኸውን አብርሃም ከዓ ኣቦ ኩላትና እዩ ቁጽሪ 17 ከምቲ ኣቦ ብዙሓት ኣሕዛብ ጌረካ ኣለኹ ዝብል ጽሑፍ ዘሎ ኣብ ቅድሚቲ ዝኣመኖ ንምውታት ዘተንስኦም ነቲ ዘየለውን ከም ህልው ገይሩ ዝጽውዖ ኣምላኽ ከምቲ ብሁል ድማ ዘርእኻ ከም ዝክኸውን እዩ ተስፋ ኣብ ዘይብሉስ ኣቦ ብዙሓት ኣሕዛብ ክኸውን ብተስፋ ኣመነ ኣስታት ወዲ 100 ዓመት ክነሱ ሙማት ስጋኡን ሙማት ማኅፀን ሳራን እናረኣየ ንምእማን ኣይደኸመን ግናኸ ንኣምላኽ ክብሪ እናሃበ ንምእማን በርትዕ እምበር ነቲ ተስፋ ኣምላኽ ብዘይ ምእማኑ ኣይተወላወለን ነታ ዝሃቦ ተስፋ ክገብራውን ክእለት ከም ዘለዎ ኣጸቢቑ ተረዲኡ ነበረ ስለዚ ድማ ንጽድቂ ተቖጽረትሉ
ቁጽሪ 23-24 እዚ ኸዓ ስልናውን እምበር ስልዩ ጥራይ ከም እተቖጽረሉ ኣይተጻሕፈን ናና በቲ ንኢየሱስ ጐይታና ካብ ሙታት ዘተንሶ ንነኣምን ከኣ ይቝጸረልና እዩ ንሱ ብሰሪ ኃጢአትና በጃ ተዋህበ ስለ ጽድቅና እውን ተንሰየ ملخت باولوس ناب سبرومي معراف حموشته بأمنا زركب سلامن أركن قطري حاده مبارسي بأمنا كاب صدقنا مس أملاخ بقويتا يسوس كريستوس سلامي حلونا بو خا نابز زلنا يتصقى بأمنا مئتاوك زرخبنا بتسفا كبري أملاخون نمكا حلونا قناخ بتصببا دما نمكا حنبر اتتصببا ستعقست كم زمت سلز فلتنا بزت رأي أيكونن تعقست دما مفتان اتي مفتانون تسفا بتتوهابنا منفس قدس فقر أملاخ أبلبنا سلز فسسه تا تسفا دما أي تحفرن إياه قنا دخومات كلنا كريستوس بجيزيئو من تعمس تموتي أبكند حدث صادق زموت أقوازر كب أي مسلن اندعي أبكند تي تصبق زقبرلو كموت زدفر سيمنا الباش أي متسعنا يخون قناخي نحنا قنا حتى أن كلنا كريستوس أبكندنا ميتو يومو أملاخ تافقرون أنا بزير إيالو مبارسي حج بدومو مس صدقنا دعا كندي كابتي قطعابو أزينا زين دحن صلاة كلنا مس أملاخ بموت ودو تعرقنا كاب تعرقنا دعا كندي بهيوتو أزينا زين دحن كناخي بقويتانا يسوس كريستوس بقو حج عرق يزرخبنا بأملاخون نمكحلنا مبار ازترا يكونن موت بأدام هيوت بكريستوس قطر 12 سلازخا كمتي بسر حد سبعي حقياتنا بعالم زاتوه بحقياتون موت كلاتهم سلازبدلو دما موتنا بكل سب حلفه حقك سعزمت حقيات اب عالم نبرمو ابتحقي زي بلوكنا ابو حقيات اي قصرن ايو موت غنا كاب ادم جميرو كسع موسى ابتم معرا اتابسا ادم حقيات زي غبرون سلطنه ادم كامسلتي زمتصيو غنا اتو بتصقا كند تابسا يكونن بابا حد سبعي بزحات ميتم إيامو اتتصقى أملاخن وهبتن بتصقات حد سبعي مالت يسوس كريستوس نابتن بزحات انبزا يعزز إيو اتو هبت كعب متن اتي حتى عزقبره حد سبعي يكونن فردي كاب حدا نكونن متى اتي وهبت صقاقنا كاب بزح أبسا نمصدق متى موت بابسا اتحدبت حدا كاب جزئي اتم ترفت صقان وهبت صدقن اتقبلو كا بتحدى يسوس كريستوس أب هيوت أزيو بزح كجزء إيام مبارسي توم بزحات بتزيم إزاز حد سبعي حتى أن كم زخانو كموخا بم إزاز اتحدى توم بزحات صدق أن كخون إيام أما كم تبحنت أبسانا كل السب كنا نزمته كمود ما بحنت جبر صدقي اتمصدق هيوت ناب كل سب مته أبسا من تكعزز سي حقيت أتوه أبتحت زعززو جنا أبو تتصقى أزيو عززه كم تحتيات بموت زغزئ صقاون كمو بيسوس كريستوس غويتانا بصدق نزل عالم هيوت كغزئيو ملخت باولوس ناب سبرومي معراف شدشته تمكات قطري حاده امبارسي انتاي كنبلينا صقا من تكعزز سي اب حقات دو نصنا يا ايفالنان
نحنا كاب حتى زموتنا كما إلنا حجي أبو كنبر ويس بكرسوس يسوس اتطمقنا زبلنا كلاتنا بموت كم اتطمقنا دو أيتفلطون إهم مبارسي كم تكرسوس بخبر أبو كموتا زتنسي كمو خا نحنا بحداس هيوت من تكن ملالس نموت بتمكت مسو تقبرنا موتنا نموتو مسيلو حبراتو انتخو الناس كمو خا بتنسايو كنحبروينا اتزموت كاب حتيات حراوت إيمو ازدقمنا حتيات كي جزاء اتني حتيات سقا من تخطفق اتعرقيت سبنا مسؤول كم تسأل فليتنا لنا اتي كموتا زتنسي كرسوس مليسو كم زي موت موتونا كم زي ملخ فليتنا نحنا مس كرسوس كم موتناس مسؤول دما بهيوت كم اننبر نأمن لنا مالت موتو حنسان كل جزي كاب حتيات يزموته هيوتو قنا ناملاخ يزنبر كمو دما نسخاتكم كاب حتيات كم زموتكم بكرسوس يسوس قنا ناملاخ يوان كم زخونكم رأسهم كتصارو قطري 12 مبارسن تمنيتو كي تأزازو أبزموات سقاكم حتيات ينقس تحت تصقع مبر تحت حقس لزيكمكم حتيات أيملككم من إيو أما كم ميتهم زتنسوا رأسهم ناملاخو في مبر ناكلاتكم أتصوار عمتان حتيات أي تقبروا ناكلاتكم سي أتصوار تصدقي ناملاخ دا قبروا أقل قلتي تصدقي قطر 15 انتاي كان نبل تحت تصقع مبر تحت حقي كابزي كون ناس حتيات دو نقبر يا يفعلنان نمأزازو باروت كتكونو رأسهم نتهبو نحتيات انتو خوين نموت نمأزاز انتو خوين نتصرقي نتي تأزازو وسباروتو كم زخونكم دو ايتفلطنيهم قدم باروت حتيات نيركم سي كاب حتيات حرام سوت أخم نتصرقي تغزاكم نتي توهابكم ومسالي مهرو كاب لبس لتعززكم قنان أملاخ الصبحات يخونو سلد خامس غاكم بالزرار باسب ازارب اللخو كمتي نرقصتن قفعن نمفراس حقي أكالاتكم نبارنت زوفهم كمو دم حجي نتصرقين ناب قدسنا كجزاء أكالاتكم وفيو باروت حتيات كلهم سي كاب تصرقي وطاعت حرائكم زنبركم ودأت أو موت سلازخوني بزلهم اتحافرلو زلهم تزي كوينس بتجزي اتي انتاي فريقوني يركم أصبح حتيات سي موت إيو وهو تسقام لكنا بكريستوس يسوع كويتانا نزل عالم هيوت إيو حجقنا كاب حتيات حراس لزوطاكم ناملاخون سلة تغزاكم فريخم نقدسنا خوينا الله مودة أتاوخا نزل عالم هيوت إيو ملكت باولوس ناب سبرومي معرف شوعت كاب حقي أوريت حرام خان قطري حاده ويس أحواتي نتم حقي زفلتو إيه الزارب زلهم ما سبه وتكسع زلو ملو عدمي وحقي كم زمن كدو هيتفلطنيهم سبيتي سبعا بهوت كسع زلو بحقي أبو أسرتيا سبعا أنتم وتقنا كاب تحقي سبعا فتحتيا بارس سبعا بهوت كلس نخالق سبعا انتخونت زماويت إيا تبهال سبعا أنتم وتقنا كاب تحقي حراوت يا يامو نخالق سبعا انتخونت أي زماويتن إيا حواتي كمود ما نسخاتكم نعملاق فرم انتخن فري نخالق نتكا موتاز تنسيق تكونو بسقا خرصوص كاب تحقي ماتكم أب نبرت سقا خلنا نموت زخون فرم فري بحقي تنعانيقو أب أكالاتنا تمني تحاتيات يعين بري حجقنا بأرقيت نبرت فيدال زي كونس بحداس نبرت منفس كنقزاء كاب تحيزنا زنبري حقي مويتنا كابو تفتحنا حقنا حاتياتن وترشو عدته انتاي دانك نبلئنا اتحقدو حاتيات إيو يا يفعلون بزي حققنا نحاتيات ينفلت كون نيري اتحقيت اي تمنى انت زي بلسي نتمنيت اي مفلت كون نيري حاتيات بزي حقي موت إيو ما
تحاتيات بتأزاز مخنيات وسيدو تمني الزبلة على لي قدم بزي حقي أنا هياو نبركو تأزاز مسمت أجنا حاتيات هياو كونه أنا خامتكو حاتيات مخنيات رخيبو بتأزاز أسحتني بقون قتلني أمو اتني هيوت التوهابت تأزاز نعي نموت كوينني رخبكو قطر 10 تخلته مبارس تحقي قدس إيو اتتأزازون قدسن صادقن سناين إيو اتسناي دو دايو ناي موت زخونني يا أي فالون حاتيات دايو موت زخونني امبر حاتيات بتسناي غيرو موت كابزة متص حاتيات مخانو منتخ قلت سي حاتيات بتأزاز غيرو أزي حاتيات خون إيو أوشتي هيوت سبزلو قالسي قطري 14-15 نتز صلو غبرو اللخو امبر نتز دليو ايكون كنز غبرو زلخو امو نتز غبرو ايفلطوني حق منفساوي مخانو نفلطينا انا غنا تحت حاتيات تشتكوس غاويه نتي انا زدليو كاب زي غبرو غنا اتحق سناي مخانو اسمر اللخو سلازي اتي اباي حدير زلو حاتيات يمبر انا ايكون كنز غبرو زلخو فارسي علوني مغبار اتسناي غنا سينيو اللخو مو نتي زي دليو كاي غبرو اللخو امبر نتزدل يسناي كون زغبر زلخو سلازي اباي مالت اب سغاي سناي كم زي لبو افلط اللخو نتا انا زدليو كاب زي غبرو غنا دهر حجس اتي اباي حدير زلو حاتيات يمبر انا يكون زغبرو زلخو قطر 21 مبارسي انا سناي كغبر زدلي اتكاي كم زطبقني حق خوينو رخبكو بناي وشت سبسي بتحق املاخ باه يبلني ايو غناخي اب اكلاتي مسحق منفسي زواغا نبتي اب اكلاتي زلو حق حاتيات ابيلون زمارخني كال حق ريالخو يوا انا مقدر سب كابزنا يموت سغاس منكن كدحننيو ناملاخ بغويتانا يسوس كريستوس سبحات خنو مبارسي انا بعلي بحسابي نحق املاخ بسغاي غنا نحق حاتيات اجزا اللخو ملخت باولوس ناب سبرومي معرف شمنته كم منفس قدس ركب هيوت قطري حاده امبارس حجي نتم بكريستوس يسوع زلو كنني يبلومن اتي اب كريستوس يسوع زلو حق منفس هيوت كابت حق حاتياتن موتن حراوت يني يمو نحق بسغا سلازدخمه كغبرو زي كونلوس املاخ نودو بمسلي حاتياتنيا سغان كم مسوات حاتياتن ليكونت حاتيات بسغا كوننو أبانا بمنفس امبر بسغا أبزين الملالس اتدليت حقيكم وخوينو كملائيو سغاويان زبلو نتناي سغا يوم زحسبو منفساويان غنا نتناي منفس يوم زحسبو اتحساب سغا مس أملاخ تصلق بمخانو نتحقي أملاخ أيقزون أيكونلون دمايمو سلازي اتحساب سغا موت إيو اتحساب منفس غنا هيوتن سلامن إيو اتوم بسغا زلو نا أملاخ كمسمرو أيكونلون إيو نسخاتكم غنا منفس املاح حديركم انتو قليس بمنفس امبر بسغايكم كومن زلخم ات منفس كريستوس زيبلو سب غنا نسوناتو ايكونن كريستوس ابخاتكم انت علي غنا ات سغا بسر حطيات موت ايو ات منفس غنا صلات صدقي هيوت ايو ناي اتن يسوس كموتات زتنسى منفس ابخاتكم حديرون تعليو غنا اتن كريستوس يسوس كموتات زتنسو نسونت موات سغاكم ون بتأبخاتكم حدير زلو منفسو غيرو هي او كغبريو قطر 10-13 مبارس احواتي كم سغا انت نبركم كتموتيكم نتغبر سغا بمنفس انت قتلكم وغنا بهيوت كتنبريكم مو كم سغا خنبر نتسغاس سبعدو ايكونان نسخاتكم سي نتي بو غيرنا أبو إلنا نتسوع على منفس ولدنات إخم تقبلكم منبر منفس بارنت كم بحدش نفرها تقبلكم سلازيتهم بمنفس أملاخ زمرحو
ዘበሉ ንሳቶም ውሉድ ኣምላኽ እዮም። ውሉድ ኣምላኽ ምዃንና ከዓ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር። ውሉድ ካብ ኮንናኸ ወረስቲ ድማ ኢና። ንኣምላኽ ወረስቱ ንክርስቶስ መዋርስቱ ኢና። ምስኡ ሓሳረ መከራ እንተጸገብናስ ምስኡን ክንከብር ኢና። ዝመጽእ ክብሪ ቁጥሪ 18-19 ሓረርታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ እሞ ከምኡ ኸኣነ ንስቓይ እዚ ዘመን እዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከምዘይ መዓራርዮ ኣእምን ኣለኹ። እቲ ፍጥረት ንኾንቲ ተገዚኡ ኣሎ። ስለቲ ብተስፋ ዘግዝኦ እዩ እምበር ብፍቓድስ ኣይኮነን እሞ እቲ ፍጥረት ንርእሱ ድማ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ሓራ ክወጽእ እዩ። ብዘሎ እቲ ፍጥረት ክሳዕ ሕጂ ምሳና ኾይኑ ከም ዘስቈርቁርን ቁልውላው ከም ዝሓዞን ንፈልጥ ኣለና እሞ ንሱ ጥራይ ከዓ ኣይኮነን። ንሕና ብኹርነት መንፈስ ዘለናውን መሰል ውልድነትና ማለት ምድሓን ስጋና እናተጸበና ብውሽጥና ነስቈርቁር ኣሎና። ነቲ ዝርዮስ ተስፋ ዝገብሮ ኸ መን ኣሎ? ብተስፋ ኢና ዲሕና ዘለና እሞ ነቲ ዝርአስ ተስፋ ምግባሩ እዚ ተስፋ ኣይኮነን። ነቲ ዘይንርዮስ ተስፋ እንተገበርናዮ ግና ብትዕግስቲ ንጽበዮ ኢና። ቁጥሪ 26 መንፈስ ድማ ከምኡ ንድኻምና ይድግፎ እዩ። ከመይ ጌርና ክንጽልእ ከም ዝግባአና ኣይንፈልጥን ኢና። ስለዚ እቲ መንፈስ ባዕሉ እዩ ብዘይንገር እህህታ ዝልምነልና። እቲ ልቢ ዝምርምር ንሱ ምእንቲ እቶም ቅዱሳን ከም ፍቓድ ኣምላኽ ገይሩ ይልምን እዩ እሞ ነቲ ሓሳብ መንፈስ እውን እንታይ ምዃኑ ይፈልጦ እዩ። ነቶም ንኣምላኽ ዘፍቅሩ ከም ምኽሩ ንተጸውዑ ግና ኩሉ ንሰናይ ከም ዝድግፎም ንፈልጥ ኢና። ነቶም ቀደም ዝፈለጦም ንሱ ንብዙሓት ኣሕዋሲ በኽሮም ምእንቲ ክኸውን ንምስሊ ወዱ ክመስሉ ቀደም መደቦም። ነቶም ቀደም ዝመደቦም ናታቶም ከዓ ጸውዖም፣ ነቶም ዝጸውዖም ናታቶም ድማ ኣጽደቖም፣ ነቶም ዘጽደቖም ናታቶም እውን ኣኽበሮም። ፍቕሪ እግዚኣብሔር ቁጥር 31 እምበኣርሲ ብዛዕባ እዚ ነገር እዚ እንታይ ክንብል ኢና? ኣምላኽ ምሳና ካብ ኮነኸ መን እዩ ዝቃወመና? እቲ ንወዱ እኳ ምእንቲ ኲላትና ሓሊፉ ዝሃቦ እምበር ዘይነሓፎ ከመይ ደኣኸ ምስኡ ኩሉ ዘይሂበና? ነቶም ሕሩያት ኣምላኽሲ ዝኸሶም መን እዩ? ኣምላኽ እዩ እቲ ዘጽድቕ። እቲ ዝኹንን ከም መን እዩ? ክርስቶስ ኢየሱስ እቲ ዝሞተ ኤረካ ሙታት እኳ ዝተንስአ ኣብ የማን ኣምላኽ ኮይኑውን ምንተና ዝልምን ዘሎ እዩ። ካብታ ፍቕሪ ክርስቶስ ዝፈልየና መን እዩ? ከም ወዮ ምንተኻ ሙሉእ መዓልቲ ንቕተል ኣሎና ከም ኣባጊዕ ማሕረዲ እውን ተቖጸርና ዝብል ጽሑፍ ዘሎ ጭንቀት ዶ? ጸበባ ዶ? ስደት ዶ? ጥሜት ዶ? ርቃን ዶ? ፍርህ ዶ? ወይ ሰይፊ? ሞት ኮነ ወይ ሕይወት፣ መላእኽቲ ኮኑ ወይ ገዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረቱን እንተኾነ ካብታ ኣብ ክርስቶስ ኢየሱስ ጐይታና ዘላ ፍቕሪ ኣምላኽ ኮቶ ክፈልየና ከም ዘይኮነሉ ኣርጊጻ ኣለኹ እሞ በዚ ኩሉ በቲ ዘፍቅረና ኣጸቢቕና ንስዕር ኢና። መልእኽቲ ጳውሎስ ናብ ሰብ ሮሜ ምዕራፍ 9 እግዚኣብሔርን ሕዝቢ እስራኤልን ቁጽሪ 1-2 ኣነ ብዙሕ ጓህን ዘይባትኽ ስቓይን ኣብ ልበይ ከም ዘሎኒ ሕልናይ ብመንፈስ ቅዱስ ይምስክረለይ ኣሎ። ብክርስቶስ ሓቂ የብል ኣለኹ ኣይሕሱን እየ። ኣነ ብርእሰይ ምእንቲ እቶም ብስጋ ኣሕዋተይን ኣዝማደይን ውጉዝ ኮይነ ካብ ክርስቶስ ክፍለ ምደለኹ። ደቂ እስራኤል እዮም እሞ ውልድነትን ክብርን ኪዳንን ምሕጋግ ሕግን ምግልጋል ኣምላኽን ተስፋን ናታቶም እዩ። ኣቦታት ከዓ ናታቶም እዮም። ክርስቶስን ብስጋ ኻባታቶም እዩ። ንሱ ንዘለዓለም ብሩኽ ኣምላኽ ልዕሊ ኩሉ እዩ። ኣሜን። ቁጥር 6
ግናኸእቶም ካብ እስራኤል ዘበሉ ኩላቶም እስራኤላውያን ኣይኮኑን እሞ እቲ ቃል ኣምላኽ ኮንቱ ኮይኑ ኣይተረፈን። ዘርኢ ብይስሐቅ ክስመየልካ እዩ እምበር ዘርኢ አብርሃም ስለ ዝኾኑ ኩላቶም ውሉድ ኣይኮኑን። ማለት እቶም ውሉድ ተስፋ እዮም ንዘርኢ ዝቝጸሩ እምበር እቶም ውሉድ ስጋስ ውሉድ ኣምላኽ ኣይኮኑን። እቲ ቃል ተስፋ ንዓመታ ከምዛ ጊዜ እዚኣ ክመጽእ ሳራውን ወዲ ክትወልድ እያ ኢሉ እዩ እሞ እዚ ጥራይ ኣይኮነን። ርቃውን ካብ ሓደ ማለት ካብ ኣቦና ይስሐቅ ምስ ጠነሰት ከምኡ ኮነ። ካብቲ ጸዋዓይ እዩ እምበር ካብ ግብሪ ኣይኮነን እሞ እቲ ምኽሪ ኣምላኽ ብምሕራይ ምእንቲ ክጸንዕሲ ከምቲ ንያዕቆብ ኣፍቀርኩ ንኤሳው ግና ጸላእኹ ዝብል ጽሑፍ ዘሎ እቶም ደቂ ግና ከይተወልዱ ከለዉ ጽቡቕ ኮነ ወይስ ክፉእ ከይገበሩ እቲ ዓብዪ ነቲ ንእሽቶ ክግዝኦ እዩ ኢሉ ተባህለላ። ቁጽሪ 14 እምበኣርስ እንታይ ክንብል ኢና? ኣብ ኣምላኽ ዶ ዓመፃ ኣሎ? ያ የልቦን። ንሙሴን ንዝምሕሮ ክምሕሮ ንዝድንግጸሉውን ክድንግጸሉ እየ ኢልዎ እዩ እሞ ስለዚ ናይቲ ዝምሕር ኣምላኽ እዩ እምበር ናይቲ ዝደልን ዝጐይን ኣይኮነን። እቲ ጽሑፍ ንፈርዖን ሓይለይ ኣባኻ ከርኢ ስመይውን ኣብ ኩሉ ምድሪ ክውረ ነዚ እየ ዘተንሳኣኹኻ ይብሎ እዩ እሞ እምበኣርስከ ንዝደልዮ ይምሕሮ ንዝደለዮውን የትርሮ እዩ። ናይ እግዚኣብሔር ቁጥዓን ምሕረትን። ቁጥሪ 19 ደጊም ንምንታይ ደኣ ሕጅኸ ዝገንሕ ነቲ ፍቓዱ መን ይቃወሞ ክትብለኒ ኢኻ? ወይ ጋዶ ኣታሰብ ንኣምላኽ እትማጐተኸ ንስኻ መን ኢኻ? ግቡርዶ ንገባሪኡ ንምንታይ ከምዚ ጌርካ ስራሕኻኒ ይብሎ እዩ? ወይስ ስራሕ መሬት ዶ ካብቲ ሓደ ጽቡር መሬት ገሊኡ ንኽብረት ገሊኡውን ንሓሳር ዝኸውን ኣቑሑ ክሰርሕ ኣብቲ መሬት ስልጣን የብሉን እዩ? ኣምላኽ ከቁጥዓኡ ምእንቲ ከርኢ ሓይሉውን ከፍልጥ ደሊስ ነቶም ንጥፍኣት እተዳለዉ ኣኣሑ ቁጥዓ ብብዙሕ ትዕግስቱ እንተጸሮም እዚ ኸዓ ነቶም ቀደም ንኽብሪ ዘዳለዎም ኣቑሑ ምሕረት እቲ ሃብቲ ክብሩ ምእንቲ ከፍልጦም ንኣናውን ማለት ካብ ኣሕዛብ ድማ እምበር ካብ ኣይሁድ ጥራይ ንዘይኰንና ዝጸዋዓና ከምቲ ኣብ ሆሴዕ ዝብሎ ነቲ ሕዝበይ ዘይኰነ ንኡ ሕዝበይ ክብሎ እየ ነታ ዘይፍቕርቲውን ፍቕርቲ ክብላ እየ ኣብታ ንስኻትኩምሲ ሕዝበይ ኣይኮንኩምን እተባሃለሎም ስፍራ ድማ ኣብኣ ደቂ ሕያው ኣምላኽ ከም ዝበሃሉ ክኸውን እዩ። እግዚኣብሔር ንቓሎ ብቑሩጽን ምዱብን ገይሩ ኣብ ምድሪ ክፍጽሞ እዩ እሞ ኢሳይያስ ብዛዕባ እስራኤል ቁጽሪ ደቂ እስራኤል ከም ሑጻ ባሕሪ እኳ እንተኾነ እቲ ተረፍ ጥራይ እዩ ዝድሕን ኢሉ ይጭድር። ከምቲ ኢሳይያስ እውን ኣቐዲሙ እግዚኣብሔር ጸባዖት ዘርኢ እንተዘይሓድገልናስ ከም ሰዶም ምኾንና ንጎሞራውን መመሰልና ነርና ዝበሎ እዩ። ቁጽሪ 30 ደጊምከ እንታይ ንበል? እቶም ጽድቂ ዘይደለዩ ኣሕዛብ ጽድቂ ረኸቡ። እዚ ኸዓ እቲ ካብ እምነት ዝመጽእ ጽድቂ እዩ። እስራኤል ግና ንሕጊ ጽድቂ እናደለይዎስ ናብቲ ሕጊ ጽድቂ ኣይበጽሑን። ስለምንታይ ከመዮ እንሆ ኣብ ጽዮን እምኒ መዓንቀፍን ከውሒ መንሳታትን እንብር ኣለኹ ብእኡ ዝኣምን ከዓ ኣይክሓፍርን እዩ ዝብል ጽሑፍ ዘሎ ካብ ግብሪ እምበር ካብ እምነት ስለ ዘይደለይዎ ብእምኒ መዓንቀፊ ተዓንቀፉ። መልእኽቲ ጳውሎስ ናብ ሰብ ሮሜ ምዕራፍ 10 ቁጽሪ 1-2 ኣሕዋተየ ብፍልጠት ዳ ኣይኮነን እምበር ንኣምላኽ ቅንዓት ከም ዘለዎምሲ ኣነ ምስክረሎም ኣለኹ እሞ ንሳቶም ክድሕኑ ስሊኦም ሃረርታ ልበይ ናብ ኣምላኽ ጸሎተይን እዩ። ክርስቶስ ነቲ ዝኣምን ዘበለ ኩሉ መደምደምታ ሕጊ ንጽድቂ እዩ እሞ ጽድቂ ኣምላኽ ሰኣን ምፍላጦም ጽድቂ ርእሶም ክተኽሉ ብምድላዮምሲ ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን። ድሕነት ንኹሉ እዩ። ቁጽሪ 5 ሙሴ ብዛዕባ እቲ ካብ ሕጊ ዝመጽእ ጽድቂ እቲ ዝገብሮ ሰብኡ ብሕይወት ክነብር እዩ እናበለ ይጽሕፍ እዩ እሞ እቲ ካብ እምነት ዝመጽእ ጽድቂ ግና ከምዚ ይብል ብልብኻ መን ናብ ሰማይ ክድይብ እዩ ኣይትበል። እዚ ማለት ንክርስቶስ ከውርዶ ወይስ ናብ ማዕሙቕሲ መን ክወርድ እዩ? እዚ ማለት ንክርስቶስ ካብ ሙታት ከውጾ እንታይ ደኣ ይብል እቲ
ቃል ኣብ ኣፍካን ልብኻን ጥቓኻ እዩ እዚ ማለት እቲ ንሕና ንሰብኮ ቃል እምነት እዩ እቲ ጽሑፍ ብኡ ዝኣምን ዘበለ ኣይሓፍርን ይብል እዩ እሞ ሰብ ብልቡ ኣሚኑ ይጸድቕ ብኣፉ ተኣሚኑ እውን ይድሕን እዩ ስለዚ ብኣፍካ ኢየሱስ ጐይታ ምዃኑ እንተ ነገርካ ብልብኻ እውን ኣምላኽ ካብ ምዉታት ከም ዘተንሶ እንተ ኣመንካ ክድሕን ኢኻ ማለት ነፍሲ ወከፍ ስም እግዚኣብሔር ዝጽውዕ ዘበለ ክድሕን እዩ ንሱስ ሓደ ጐይታ እዩ ነቶም ዝጽውዕዎ ኩሎም እውን ሃብታም እዩ እሞ ኣብ መንጎ ኣይሁዳውን ጽርዓውን ሌላን ጉሌላን የልቦን ቁጽሪ 14 ግናኸ ነቲ ብኡ ዘይኣመኑ ከመይ ኢሎም ክጽውዕዎ እዮም ብዛዕባኡ ከይሰምዑኸ ከመይ ገይሮም ብኡ ከኣምኑ ብዘይሰባኻኸ ከመይ ገይሮም ክሰምዑ ከመዮ ኣእጋር እቶም ሰናይ ዘበስሩ ክንደይ ጽቡቕ እዩ ዝብል ጽሑፍ እንተዘይተለኣኹስ ከመይ ገይሮም ዶ ክሰብኩ እዮም ቁጽሪ 16 ግናኸ ኢሳይያስ እውን ጐይታይ ንምስክርና መን ኣመኖ ይብል እዩ እሞ ኲላቶም ንወንጌል ኣይተኣዘዝዋን እምበኣርሲ እምነት ካብ ምስማዕ እያ ምስማዕ እውን ብቓል ክርስቶስ እዩ ቁጽሪ 18 ኣነ ግና ከቶ ዶ ኣይሰምዑን እዮም እብል ኣለኹ ድሃዮም ናብ ኩሉ ምድሪ ወፀ ቃሎም እውን ክሳዕ ወሰን ዓለም በጽሐ ብሓቂ እባ ሰሚዖም ኣነ ግና እስራኤል ከሞ ኣይፈለጠን ድዩ እብል ኣለኹ ቅድም ሙሴ ኣነ ህዝቢ ብዘይኮነ ከቕንዓኩም ኣእምሮ ብዘይብሉ ህዝቢ እውን ከኸርየኩም እየ ይብል ኢሳይያስ እውን ደፊሩ ነቶም ዘይደለዩ ንትረኽብ ኩሎም ዘይሓተትለይ እውን ተገለጽ ኩሎም ይብል እዩ ብዛዕባ እስራኤል ግና ናብ ዘይእዙዝን ተቃዋምን ህዝቢ ሙሉእ መዓልቲ ኢደይ ዘርጋሕኹ እዩ ዝብል መልእኽቲ ጳውሎስ ናብ ሰብ ሮሜ ምዕራፍ 11 እግዚአብሔር ንእስራኤል ከም ዝረሕርሓሎም ቁጽሪ 1 እምበኣርሲ እብል ኣለኹ ኣምላኽ ንህዝቡ ዶ ደርቢዎም እዩ ያ ኣይፋሉን ኣነ እኳ እስራኤላዊ ካብ ዘርኢ አብርሃም ካብ ዓለት ቢንያም እየ ኣምላኽ ነቲ ቀደም ዝፈለጦ ህዝቡ ኣይደርበዮን ወይስ እቲ ጽሑፍከ ብዛዕባ ኤልያስ ንሱ ጐይታይ ንነቢያትካ ቀተልዎም መስኡኢኻውን ኣፍረሱ ኣነ በይነይ እየ ተሪፈ ዘለኹ ንሕይወተይ ድማ ይደልይዎ ኣለዎ ኢሉ ንእስራኤል ኣሳጢሑ ናብ ኣምላኽ እናጠርዐ እንታይ ከም ዝበሎ ዶ ኣይትፈልጡን ኢኹም ምላሽ ኣምላኽ ከንታይ በሎ ንበዓል ዘይሰገዱ 7,000 ሰብኣይ ንርእሰይ ኣትሪፈ ኣለኹ እምበኣርሲ ከምኡውን ሕጂ በዚ ዘመንዚ ብሕርየት ጸጋ ተረፍ ኣሎ ብጸጋ ካብ ዝኸውን ግና እምበኣርሲ ካብ ግብሪ ኣይኮነን በዘይ እዝስ እቲ ጸጋውን ጸጋ ኣይኮውንን ካብ ግብሪ ካብ ዝኸውን ግና ደጊም ጸጋ ኣይኮነን እንተ ዘይኮነስ እቲ ግብሪ እውን ግብሪ ኣይከውንን እዩ እምበኣርሲ እንታይ ደኣ እዩ ከም ወዮ ጽሑፍ ዓይንቶም ከይርእያ ኣእዛኖምን ከይሰምዓስ ኣምላኽ ክሳዕሎም መዓልቲ መንፈስ ምብዕዛዝ ሃቦም ዝብል ዘሎ እቶም ሕርያት ረኸቡ እሞ እስራኤል ነቲ ዝደልዮ ኣይረኸቦን እቶም ዝተረፉ እውን ተረሩ ዳዊት እውን እቲ መኣዶም ንመፈንጥራን መድፈናን ንመዓንቀፍን መስጣን ይኹኖም ከይርእዩ ኣዒንቶም ይጸልምታ እንግዳዓውቶም ከኣ ንሓወራ ጐብጥ ይብል እዩ እምበኣርሲ ብል ኣለኹ ምንቲ ክወድቂ ድዮም እተዓንቀፉ ይኣይፋሎምን ምንቲ ኸቕንኦም እባ ደኣ እቲ ምውዳቖም ንህዛብ ምድሓን ኮነሎም እቲ ምውዳቖም ሃብቲ ዓለም እቲ ምጉዳሎም እውን ሃብቲ ኣሕዛብ ካብ ኮነ ግና መልኣቶም ደኣ ክንደይ ክበልጽ እዩ ድሕነት ኣሕዛብ ቁጽሪ 13-14 ንኣኻትኩም ኣሕዛብ እብለኩም ኣለኹ ምናልባሽ ነቶም ስጋይ ዝኾኑ እንተ ኣቕናእኽዎም ካባታቶምን ገለ እንተ ኣድሓንኩስ ኣነ ንህዛብ ሓዋርያኦም እየ እሞ መልእኽተይ የኸብር ኣለኹ እቲ ምድርባዮም ንዓለም ዕርቂ ካብ ኮነላስ መቕባሎም ዳ ዘይህይወት ካብ ምዉታት እንታይ ካልእ ክኸውን ኢሉ እቲ ቀዳማዩ ቅዱስ እንተኾነ እቲ ብሒቑ ኸዓ ቅዱስ እዩ እቲ ሱር ቅዱስ እንተኾነ ኸዓ ጨንፈር እውን ቅዱስ እዩ
ካብቶም ጨንፈር ሓያሎ እንተተሰብሩ እሞ ንስኻ ኣውሊዕ በረኻ ክነስኻ ኣብ መንጎኦም እንተተተኸልካ ካብቲ ሱርን ማራ ኣውሊዕን ድማ ተማኣልን ተኾንካ ኣብቶም ጨነፍር ኣይትከበር እንተተኸበርካ ግና እቲ ሱር እዩ ንዓኻ ጼሩካ ዘሎ እምበር እቲ ሱርሲ ንስኻ ኣይኮንካን ጼርካዮ ዘለኻ ምናልባሽ ንስኻ ኣነ ምእንቲ ክትከል እዮም እቶም ጨነፍር ተሰብሩ ትብል ትኸውን ጽቡቕ ንሳቶም ሰኣን ምእማኖም ተሰብሩ ንስኻ ግና ሳላ ዝኣመንካ ደው ኢልካ ኣለኻ ፍራሕ ዳ እምበር ብልብኻ ይትተዓበ ኣምላኽ ነቶም ካብ ባህርዮም ጨነፍር ዝነበሩ ካብ ዘይነሓፎም ንኣኻውን ኣይክንሕፈካን እዩ እምበኣርሲ ናይ ኣምላኽ ልውሃትን ጭከናን ተመልከት ኣብቶም ዝወደቑ ጭካንኡ ንኣኻ ግና ኣብቲ ልውሃቱ እንተ ጸናዕኻ ልውሃት ኣምላኽ እንተ ዘይኮነስ ንስኻውን ክትቁረጽ ኢኻ ንሳቶም ኣብቲ ዘይምእማኖም እንተ ዘይጸንዑ ግና ኣምላኽ ከም ብሓድሽ ክትኽሎም ይኽእል እዩ እሞ ክትከሉ እዮም ንስኻ ካብታ ብባህርያ ኣውሊዕ በረኻ ተቖሪጽካ ብዘይ መንገዲ ባህሪ ኣብታ ጽቡቕቲ ኣውሊዕ ካብቲ ትኸልካስ እቶም ብባህርዮም ጨነፍር ዝነበሩ ግዳ ከመይ ኣብታ ኦም ኣውሊዖም ኣጸቢቖም ዘይትከሉ ምሕረት እግዚኣብሔር ንኹሉ እዩ ቁጥሪ 25 ኣሕዋተይ ብርእስኹም ብልህታት ዝኾንኩም ምእንቲ ከይመስለኩም ሲ ምልኣታ ኣሕዛብ ክሳዕ ዝኣቱ ንሓያሉ ካብ እስራኤል ትሪ ልቢ ከም ዝበጽሖም እዚ ምስጢር እዚ ዘይትፈልጡ ክትኮኑ ኣይፈቱን እየ ከምቲ ጽሑፍ ተበጃዊ ካብ ጽዮን ክመጽእ እዩ ካብ ያዕቆብ ርእሲነት ከርሕቕ እዩ ሓጢኣቶም ምስ ኣርሓቕኩ ኪዳነይ ምሳታቶም እዚ ክኸውን እዩ ዝብሎ ብዘሎ እስራኤል ክድሕን እዩ ውበት ጸጋ ኣምላኽን ጽዋዕኡን ዘይተዓሰሉ ስለ ዝኾነ ብወንጌል ምእንታኹም ጸላእቲ እዮም ብምሕራይ ግና ምእንቲ ኣቦታት ፍቑራት እዮም ኣምላኽ ንኹሎም ምእንቲ ክምሕሮም ንኹሎም ኣብ ዘይምእዛዝ ዓጾም እሞ ከምቲ ንስኻትኩም ቀደም ንኣምላኽ ዘይተኣዘዝኩምዎ ሕጂ ግና ሳላ ዘይምእዛዝ እቲኣቶም ተመሓርኩም ከምኡውን ንሳቶም በቲ ንስኻትኩም እተመሓርኩምሉ ምሕረት ምንቲ ክመሓሩ ሕጂ እውን ኣይተኣዘዙን ምስጋና ንኣምላኽ ቁጽሪ 33 ወዳጀ መዓሙቕ ሃብታ ኣምላኽን ጥበቡን ፍልጠቱን ክንደይ ዘይምርመር ኮታ እዩ ፍርዱ ክንደይ ብኣሰር ዘይርከብከ እዩ መገዱ ሓሳብ እግዚኣብሔር ዝፈልጥ መን እዩ ወይስ መን እዩ ዘማኽሮ መንከ እዩ ቀደም ገለ ዝሃቦ እሞ ዝፍደዮ ኩሉ ካብኡ እዩ ብኡኡ ንኡኡን ድማ እዩ እሞ ንኡኡ ንዘለዓለም ክብሪ ይኹና ኣሜን መልእኽቲ ጳውሎስ ናብ ሰብ ሮሜ ምዕራፍ 12 ብክርስቶስ ዝርከብ ሓድሽ ህይወት ቁጽሪ 1 እምበኣርሲ ኣሕዋቴ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ እቲ ሰናይን ባህ ዘብልን ሙሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ ኣይትምሰልዋ ቁጽሪ 3 ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱም ብልክዕ ይሕሰብ እምበር ካብቲ ዝግቦ ኣዕዚዙ ከይሓስብሲ ንነፍሲ ወከፍ ኣብ ማእከልኩም ዘሎ በቲ እተዋሃበኒ ጸጋ እብሎ ኣለኹ ከምቲ ኣብ ሓደ ሥጋ ብዙሕ ኣካላት ዘሎና እሞ ዘሎ ኣካላት ከዓ ተግባሩ ሓደ ዘይኮነ ንሕና ብዙሓት ከዓ ከምኡ ብክርስቶስ ሓደ ሥጋ ኢና በብሓደ ግና ንሓድሕድና ኣካላት ኢና ከምቲ እተዋሃበና ጸጋ በበይኑ ዝኾነ ውህበት ጸጋ ካብ ዝህልወናስ ትንቢት እንተኾይኑ ብልክዕ እምነትና ይኹን ኣገልግሎት እንተኾይኑ ብኣገልግሎትና ንጽናዕ ዝምህር እንተኾይኑ ብምምሃሩ ይጽናዕ መዓድ እንተኾይኑ ብምመዓዱ ዝህብ ተገሪሁ ይሃብ መራሒ እንተኾይኑ ብትግሃት ይምራሕ እቲ ዝድንግጽ እውን ብሓጎስ ይደንግጽ ፍቕሪ ቁጽሪ 9 ፍቕሪ ብዘይግብዝና ትኹን ንኽፍኣት ፈንፍንዎ ኣብ ሰናይ ልገቡ
نحدحدكم بمكبار نتقدادنكم بفقر أحوات نحدحدكم بلوهات تفاقروا نمتقاها يتتهكيو بمنفس تقاتصلو نجزيابير أقلقلو بتسفات حقوسو بتسببات عقوسو صلوتا زوترو بزدليوم نقدسان أماقلو نمقبال قاشا تقدادمو نزسوقهم مرقو انبر أي ترقمو مستمز حقوسو تحقوسو مستمز بقيو بقيو نحدحدكم حنتي حساب حسابو مستم تحتو تحتبلو انبر ابتلعل زبالة نقر حسابكم أي تودقو طبيبان إنا إلكم برأسهم أي تحسابو نتي أبكم كل سب سبق زخون دا حسابو انبر نحادة اكواكفو أبكن دكفو أي تفديوو زكالم تخوينس بأخاتكم زمتسه مس كل سب بسلام نبارو فقراتي مفدي حنناتيو أنا خفودي يبلغ زي أبيل تصحف إيومو نتمعاتسي سفر حدا قولو مبر بعلاقاتكم حنا يتفديو سلايخا انت تأميقنا أبلعيو انت تسمعو ناستيو إذا بمقباركا قهور حوي أبرأسو كتأكبيخا نتأكي دا أبسنا يجيركا سعر رمبر بتأكي عيت السعر ملخت باولوس ناب سبرومي معرف 13 كريستيان نبعال سلطان كأزاز كمزقبع قطري حاده بأملخ زي كونس سلطان يلبون اتهم زلو سلطانات كا بأملخ التسرعيهم مو نفس وكف نتي أبلعليو سلطان زلو يقزعيو سلزقا نتي بعال سلطان زقاوم نتي سرعات أملخي زقاومو اتهم زقاومو دما بعالاتهم فدك قبالو يوم اتهم قزعتين اكوي قبري انبر نسناي قبري زفره ايكونون نتي بعال سلطان كيت فرهدو تدلي إخا نسو نسناي كائلو أقلقال أملخ إيمو سناي قبر نسو نكن دكائيو أكوي انت قبر كاقنا أقلقال أملخ نتي قبار أكويسي مقصعتي زمتصالو فدايحنا سلزقوني سيف نخنطا اعتقن إيمو فرح سلزي خاص سلحلنا إلكم انبر سل مقصعت الترأي أيكونن كتقزقوا ومزقباكم قلاو أملخ إيمو بزي تقبار زي كيب كورو يقلقلو علو سلازون إيكم قبري اتهبو زلكم انبارس قبري نزقبو قبري توغو نزقبو توغو فرحات نزقبو فرحات كبرت نزقبو كبرت نخلو اتزازقبو هابو نحاد حدكم تفاقرو قطر شمنتا اتنبتساي زفكر نحق فتشيمو يمو اتا نحاد حدكم مفقار انتزي كوينا نقلقو عداي هاللكم ازي اي تزمو اي تقتل اي تسرق بحاسوت اي تمسكر اي تمنى تبها لكال تأزازون انتخونا بزي نبتسايكا كم نفسها في قروز بالقال كتوت ايو فقري نبتسايك خي اي تقبرون بارس فقري مدمدمتا حقية قصر 11 مدحان كاب تزامنا لو جزيز حجي ازيونا بانا قريبا لمو حجي كاب دقاس اتبارابرو لو جزي كم زبطحه نزا زمن فلطوا ليتي حليفو معلت قريبا يامو قبرت سلمات كابانا دربيناس أطوار برهان نلبس كم بمعلت بقنعنا نملالس بقويلان مستن أيكونن بمنزرنان عبدانن أيكونن ببأسن قناعتن أيكونن نقويتانا يسوس كريستوس دا لبسو انبر نتحالي السقاس ملعا عال تمنيت أي تقبرو
ጳውሎስ ናብ ሰብ ሮሜ ምዕራፍ 14 ኣብ ሰብ ዘይምፍራድ ቁጽሪ 1 ነቲ ብእምነት ድኹም ዝኾነ ብናይ ጥርጥር ከይተኸራኸርኩም ተቐበልዎ ኩሉም ምብላዕ ከም እተፈቕደሉ ዝኣምን ኣሎ እቲ ድኹም ግና ሓምሊ እዩ ዝበልዕ ኣምላኽ ተቐቢልዎ እዩ እሞ እቲ ዝበልዕ ነቲ ዘይበልዕ ኣይንዓቆ እቲ ዘይበልዕ እውን ኣብቲ ዝበልዕ ኣይፍረድ ንስኻኸ ኣብ ግልያ ካልእ እትፈርድ እንታዋይ ኢኻ ንሱ ንጐይታኡ እዩ ደው ዝብል ወይስ ዝወድቕ ግናኸ እግዚኣብሔር ደው ከብሎ ይኽእል እዩ እሞ ደው ክብል እዩ እቲ ሓደ ነቲ ሓንቲ መዓልቲ ካብታ ካልእ ኣብሊጹ ይፈልያ እቲ ሓደ ግና ንኹላተን መዓልታት ማዕረ ገይሩ እዩ ዝርአን ነፍሲ ወከፍ ብሓሳቡ ርዱእ ይኹን እቲ ነታ መዓልቲ ዝጥንቀቐላ ንጐይታ ኢሉ እዩ ይገብሮ እቲ ዝበልዕ ድማ ንኣምላኽ የመስግኖ እዩ እሞ ንጐይታ ኢሉ እዩ ዝበልዕ እቲ ዘይበልዕ እውን ንጐይታ ኢሉ እዩ ዘይበልዕ ንኣምላኽ ከዓ የመስግኖ ካባናስ ሓደ እኳ ንርእሱ ኢሉ ዝነብር የልቦን እሞ ንርእሱ ዝመውት ከዓ ሓደ እኳ የልቦን ብሕይወት እንተ ነበርና ንጐይታ ኢና እንነብር ወይስ እንተ ሞትና ንጐይታ ኢና እንመውት እሞ ብሕይወት እንተ ነበርና ወይስ እንተ ሞትና ናይ ጐይታ ኢና ስለዚ ከዓ እዩ ክርስቶስ ጐይታ ምውታትን ሕያዋንን ምእንቲ ክኸውን ኢሉ ዝሞተን ሕያው ዝኾነን ቁጥሪ 11 ኣነ ሕያው እየ ይብል እግዚኣብሔር ኩሉ ብርኪ ክሰግደለይ ኩሉ ልሳን እውን ንኣምላኽ ከመስግኖ እዩ ዝብል ጽሑፍ እዩ እሞ ኩላትና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና ስለምንታይ ደኣ ንስኻ ኣብ ሓውካ እትፈርድ ወይስ ንምንታይ ንስኻ ንሓውካ እትንዕቕ እምበኣርሲ ነፍሲ ወከፍና በብናይ ርእሱ ንኣምላኽ ጸብጻብ ክህብ እዩ ቁጽሪ 13 ስለዚ ኣብ ንሓድሕድና ኣይንፍረድ ሓደ እኳ ንሓዉ መዕንቀፊ ወይስ ምሕንኰል ከይገብረሉ ግዳዝ ይፍረዱ ነቲ ከም ርኹስ ዝርእዮ ደኣ ንኡ እዩ ርኹስ ዝኾነ እምበር ብርሱስ ገለ ርኹስ እኳ ከም ዘየልቦ ብጐይታና ኢየሱስ እፈልጥ ተረዲአ የውን ኣለኹ ሓውካ በቲ ብልዕኻ እንተ ጓሃየ ደጊም ብፍቕሪ ኣይኮንካን እትኸይድ ዘለኻ እሞ ነቲ ክርስቶስ ዝሞተሉ ብብልዕኻ ኣይተጥፍኣዮ መንግሥቲ ኣምላኽሲ ብመንፈስ ቅዱስ ጽድቅን ሰላምን ሓጐስን እያ እምበር ብልዕን መስተን ኣይኮነትን እሞ ነቲ ስናይኩም ኣይተጽርፍዎ እቲ በዚ ከምዚ ንክርስቶስ ዘገልግል ንኣምላኽ ባህ የብሎ ብሰቡን ፍቱን እዩ እምበኣርስከን ኣሰኣሰር ናይ ሰላም ነገርን ኣሰኣሰር ንሕድሕድና ዝሃንጽን ንስዓብ ነቲ ተግባር ኣምላኽሲ ብምኽንያት ብልዒ ኣይተፍርሶ ኩሉ ንጹህ እዩ ነቲ ብውልውል ዝበልዕ ሰብ ግና ክፉእ እዩ ሓውካ ዝዕንቀፈሉ ዘበለ ዘይምግባር ስጋ ዘይምብላዕ ወይስ ወይኒ ዘይምስታይ ጽቡቕ እዩ ንስኻ ኣታ እምነት ዘላትካ ኣብ ቅድሚ ኣምላኽ ንርእስኻ ተሃሉኻ እቲ በቲ ጽቡቕ ኢሉ ዝፍተኖ ነገር ኣብ ርእሱ ዘይፈርድ ብፁዕ እዩ ግናኸ ካብ እምነት ዘይኮነ ዘበለ ኩሉ ሓጢኣት እዩ እሞ እቲ እናተወላወለ ዝበልዕ ብእምነት ስለ ዘይበልዐ ይኹነን መልእኽቲ ጳውሎስ ናብ ሰብ ሮሜ ምዕራፍ 15 ንርእስኻ ዘይኮነ ንኻልእ ሰብ ምሕጓስ ቁጽሪ 1 እምበኣርሲ ንሕና ብርቱዓት ዝኾንና ድኻም እቶም ድኹማት ክንጸውር ንርእስናውን ባህ ከይነብል ይግባአና እዩ ከምቲ ጽሑፍ ጸርፊ እቶም ዝጸረፉኻ ኣባይ ወደቐ ዝብል ክርስቶስ ድማ ንርእሱ ባህ ዘብሎ ኣይደለየን እሞ ነፍሲ ወከፍና ንብጻዩ ምእንቲ ኻንጾ ብሰናይ ነገር ባህ የብሎ ብትዕግስትን ብምጽናዕ ጽሑፋትን ተስፋ ምእንቲ ክኾነልና እቲ ቀደም እተጻሕፈ ዘበለ ኩሉ ንምሁረና እዩ እተጻሕፈ ግናኸ ሓቢርኩም ብሓደ ኣፍ ኮንኩም ንኣምላኽ ንሱ ኸዓ ኣቦ ጐይታና ኢየሱስ ክርስቶስ ምእንቲ ኽተኽብሩስ እቲ ናይ ትዕግስትን ምጽንናዕን ኣምላኽ ኣብ ንሕድሕድኩም ከምቲ ናይ ክርስቶስ ኢየሱስ ጌርኩም ሓደ ሓሳብ ክትሓስቡ ይሃብኩም ወንጌል ንኣይሁድ ኮነ ንኣሕዛብ ሓደ እዩ ቁጥሪ 7-8 ክርስቶስ ነቲ ተስፋ ኣቦታት ከጽንዖስ ምእንቲ ሓቂ ኣምላኽ ኣገልጋሊ ግዝረት ከም ዝኾነ እብል ኣለኹ ስለዚ ድማ ከምቲ ክርስቶስ ንኽብሪ ኣምላኽ እተቐበለኩም ንሕድሕድኩም ተቐባበሉ
أحزاب جنا كم تصحف سلزي أما كل أحزاب يمسجنك نسم كون إزمر على الخزبل نعملخ من تمحرتو يمسجنو كم بحدشون أتم أحزاب مسزبكمكم تحقوا سيبل ملسوخ كلاتكم أحزاب نقويتا أمسجنو بزلو هزبتاتون يودسوا يبل إسياس دما دقيمو اتسور السيك خون إيو اتي أبا أحزاب كجزء تنسى بقون أحزاب تسفاخ قبرو يميبل بحيل منفس قدس أزيكم بتسفى من تغتبتمس اتناي تسفى أملاك كل حقوس سلاما زبله بأمنتي ملاهم باولوس حواري أحزاب كم زخونه قطري 14 حواتي بزعبخاتكم سي بتصبو نقرم ملؤات مخانكم بفلت زبله كل كم زملأكم نحرحكم بممع عدون كم زخون لكم أنا بعلي تردي أيو اللخو جناخيتم بمنفس قدس تقدس مسوا أحزاب قبول من تكخون بونجيل أملاخ ناقلقلكو نا يسوس كريستوس أقلقالي نهزام من تكخون سي بتكاب أملاخ التوها بنتسقى كبز ذكركم كويني بحاد وغن أزيد فيرة صحاف كلكم انبعرسي بحيل منفس قدس بحيل تأمرتن تأمراتن نمئزاز أحزاب كريستوس بقالن بقبرن زي قبروس كزاربولو أقوى أيدفرن إيامو بناي أملاخ بيسوس كريستوس زوم كحلو ألوني كمزي كابير سالمن كبابيان جميرك سا إلريكون نتي وانجيل كريستوس بملء سبقوه كمتي بؤوز زيت نقرولهم كرئيوا إيام اتم زي سمعون كستبهلو إيام زبل صحف دا أمبر قبل علتكال السبز مسرطو منتكي هنسي عبد كريستوس اتسميو لزبله وانجيل كيسبخ كبرتي جيريو الله باولوس نابرومي كبتسح كمز حسبه قطر 22 سلازي خا نبخاتكم كممصا بزح ساعة تخلكلكو حجنا ابزي هاجر زي سفرا سلازي باللي نبخاتكم ممصاون كبزح عمتات حيزه سلازنافقكو نسبانيا كخيد كلكم نبخاتكم كمتصيه حلف كلكم كريئكم قدم قرب بمرأيكم مسقبكو كابوننيو دما باخاتكم كسنه تسفا غبرالخو حجنا بمقدنيان أكيان نتم أبي رسالم زلو ناي قدسان دخاتات جنزب كواتسو فتيم سلزلو نتم قدسان أقلقلكو نبي رسالم أخيد اللخو سميرم و إيام أما سبئيدم ون إيام كابتي منفساوي ركابم نتم أحزاب كابتم أقالوس نساتم دما بتين سبقهم زدلي كقلقلوهم زقبا أيو انبارسي زي مسوداخو زفر زي مون مسحاتم كمولم بأخاتكم أبيلا نسب أونياك خير إيه بتين أبخاتكم ممتعي كأ بملأت برخات كريستوس كم زمتعكم أفلت اللخو قطر 3 كلتن أحواتي كابتم أب يهودا زلو زي آمنو كدحن أقلقلتين يرساليمون أبتم قدسان سمر منتك خون مساحاتكم منتك عرفسي بفؤاد أملاخ بحاقوسنا بخاتكم كمتسئ بقويتانا يسوس كريستوسن بفقري منفسن بصلتكم منتاي مساينا بأملاخ كتقادلو معدكم اللهو أملاخ السلام مسكول خاتكم يكون آمين ملفت باولوس ناب سبرومي معراف 16 سلامتا قطري حدا نفيبن حبتنا اتاقلقاليت محبر كنكرئيس قدا امعقوكم اللهو نصادما نبوزحاتن ناي نرأسين دقافيت نيرأيا مو نقدسان كمز قبا غيركم تقبلوا بتدليكم زبالة تقبارون دقفوا قطر 3 نتم بكريستوس يسوس معي تيز أرسكيلان أكيلاسن سلام بلو نساتم أبكندي هوتيك صادم زحلفو بزلوا محبرات أحزاب كازا مسجنهم امبر أنا تراي زيكونكو زمسجنهم زلخو نتا أبيتهم زلا محبرون سلام بلو نبينتوس فقرأي نسود ما
ንክርስቶስ በኹሪ እስያ ዝኾነ ሰላም በሉ ነታ ንኣኻትኩም ብዙሕ ዝፀዓረት ማርያም ሰላም በሉ ነቶም ኣብ ሐዋርያት ፍሉጣት ቅድመይ ድማ ናብ ክርስቶስ ዝመጹ ምሳይውን እተኣስሩ ኣዝማደይ እንድራኒቆስን ዩንያን ሰላም በሉ ንኣምጵልያስ ብጎይታ ፍቕረይ ሰላም በሉ ንኤርባኖስ ብክርስቶስ መዓይትና ንኣስጣኩሉስ ፈታውየይን ሰላም በሉ ነቲ ብክርስቶስ እተፈተነ ኣጲለስ ድማ ሰላም በሉ ንስድራ ቤት ኣርስጦቡሎስ ሰላም በሉ ንሄሮድዮን ዘመደይ ሰላም በሉ ነቶም ብጎይታ ዘለዉ ካብ ስድራ ቤት ናርቄሶስ ሰላም በሉ ነተን ብጎይታ ዝጽዕራ ዘለዋ ጥራፌሶን ሰላም በሉ ነታ ብጎይታ ብዙሕ ዝጸዓረት ጰርሲስ ፍቕርቲ ሰላም በሉ ነቲ ብጎይታ እተሓረ ሪፎስን ነድዩናደይን ሰላም በሉ ናስቆሮንጦስን ንፍሊጎንን ንሄርማስን ንጴጥሮባስን ንሄሮማስን ምሳታቶም ንዘሎ ኣሕዋትን ሰላም በሉ ንፊሎጎስን ንዮልያን ንዮሬስን ንሓብቱን ንኤልማጳስን ነቶም ምሳታቶም ዘለዉ ኩሎም ቅዱሳንን ሰላም በሉ ንሓድሕድኩም ከኣ ብቅዱስ ምስዓዓም ሰላም ተባሃሃሉ ኩለን ማሕበራት ክርስቶስውን ሰላም ይብላኹም ኣለዋ ናይ መወዳእታ ምዕዶ ቁጥሪ 17-18 ግና ኣሕዋተይ ነቶም ካብቲ እተምሃርኩሞ ምህሮ ምፍልላይ መዕንቀፍን ዝገብሩ ክትዕዘብዎም ምዕደኩም ኣለኹ እቶም ከምዚኣቶም ዝበሉ ንኸብዶም እምበር ንጎይታና ኢየሱስ ክርስቶስ ኣየገልግልዎን ብጥዑም ዘረባ ምርቓን ልብቶም ገርህታት የስሕቱ እዮም እሞ ካባታቶም ኣግልሱ ምእዛዝኩም ኣብ ኩሉ ተሰሚዑ እዩ ስለዚ ብኣኻትኩም ሕጐስ ኣለኹ ንሰናይ ብልህታት ንእኩይ ግና ገርህታት ክትኮኑ ይደሊ ኣለኹ ኣምላኽ ሰላም ከኣ ንሰይጣን ቀልጢፉ ኣብ ትሕቲ እግርኹም ክቕጥቅጦ እዩ ጸጋ ጐይታና ኢየሱስ ክርስቶስ ምሳኻትኩም ይኹን ቁጽሪ 21 ጢሞቴዎስ እቲ መዓይተይ ሰላም ይብለኩም ኣሎ ሉክዮስን ዮሳንን ሶስጴጥሮስን ኣዝማደይ ሰላም ይብለኩም ኣለዉ ኣነ ጠርጥዮስ ነዛ መልእኽቲ እዚኣ ዝጸሓፍኩ ብጐይታ ሰላም እብለኩም ኣለኹ እቲ ንኣይን ነታ ማሕበር ኩላን ግሽነት ዝቕበል ጋዮስ ሰላም ይብለኩም ኣሎ ኤርስጦስ እቲ ተሓዚ ገንዘብ ከተማን ቀርኣጦስ ሓውናን ሰላም ይብለኩም ኣለዉ ጸሎት ምስጋና ቁጥሪ 24-25 ነቲ ብወንጌለይን ብስብከት ኢየሱስ ክርስቶስን ብምግሃድ እቲ ካብ ዘለዓለም ተሰዊሩ ዝነበረ ሕጂ ግና እተገልጸ ምስጢር በቲ ብጽሕፈት ነቢያትን ብትእዛዝ እቲ ናይ ዘለዓለም ኣምላኽ ንምእዛዝ እምነት ንኹሎም ኣሕዛብ እተነግረ ምስጢር ነቲ ከጽንዓኩም ዝከኣሎ ነቲ በይኑ በዓል ጥበብ ኣምላኽ ብኢየሱስ ክርስቶስ ንዘለዓለም ክብሪ ይኹኖ ኣሜን ጸጋ ጐይታና ኢየሱስ ክርስቶስ ምስ ኩልኻትኩም ይኹን ኣሜን